ኣብ ልዕሊ ህዝቢ ትግራይ ዝተወልዐ ቁልዕ ውራርን ኩናትን ዝተፈላለዩ ሓይልታት ውሽጥን ወፃእን ካብ ምስታፈም ብተወሳኺ መራሕቲ ሃይማኖት ኢትዮጵያ ኢና ዝብሉ ኣካላት እውን ካብ ሃይማኖታዊ ሓላፍነቶም ብምውፃእ ብምድጋፍን መሪቖም ብምልኣኽን ምስታፎም ዝፍለጥ እዩ። ኣብ ደደቤት ሚድያ ቀሪቦም መብሪ ዝሃቡ ወንጌላዊ ሰሎሞን ጥሩነህ እዞም መራሕቲ ሃይማኖት መሳርሒ ፕሮፓጋንዳ ጉጅለ ፋሽስት ኣብዪ ኣሕመድ ኮይኖም ምስታፎም ሓላፍነት ዝጎደሎ ስሕተትን እቲ ዝዓበየ ደኽመት ምንባሩ ተዛሪቦም እታ ሕጂ ዘላ ማሕበር ኣምላኽ ኣብ ኢትዮጵያ ኣዝያ ድኽምቲ ሰባት ቁልቁልኣፉ ክደፍእዎ ከለዉ ዓገብ ኣይበለትን ሰባት ብኣካል ናብ ሓውቅትዎም ከለዉ ዓገብ ኣይበለትን እዚ ኩሉ ክግበር ከሎ ዓገብ ኣይበለትን ብሓቂ ኣፍ ዘይብላ ደካ ኣዝያ ዝደኸመት ፈፂሙ ማሕበር ክርስቶስ ኮይና ደው ክትብል ዘይትኽእል ኣዝያ ድኽምቲ እያ ትረአ ዘላ ማለት እዩ። ኣብሲ መን ኣሎ ዝኩሉ ነገር ክግበር ከሎ ወፂኦም ክዛረቡ ዝኽእሉ? ካልእ ኣብቲ ጉዳይ መብሪ ዝሃቡ ኣይተ ገብረ መስቀል ሓዱሽ ድማ ኣብ ልዕሊ ህዝቢ ትግራይ ንዝተኸፈተ ኩናት ምፅናት ህዝቢ ስዒቡ ብዙሓት መራሕቲ ሃይማኖት ኢትዮጵያ ዝፈፀምዎም ዘይሓላፍነታዊ ተግባራት ብቐሊሉ ዘይሕለፍን መበገስ ምክንያት እውን ከምዘይብሉን እዮም ዘስምርሉ። ኣነ ብምንታይ እዩ ዝርዮ ብኢንስቲቱሽን ደረጃ እዩ እየ ዝብሎ። ስለዝኾነ እውን ኣብ ደገ ዘለዉ ኣመንቲ ንመን ፈሪሖም፣ ኣብ ደገ ዘለዉ እስላም ንመን ፈሪሖም፣ ኣብ ደገ ዘለዉ ኦርቶዶክስ መን ከይቀትሎም? ኣነ ዝፈልጦም ፓስተራት ኣጋዋ ኖሞር ምስ ብል ኣብዚ ኢትዮጵያ መሪሖም ዝወፁ ፈልጦም እየ ንሃይማኖት መራሕቲ ርኢና እዮም ናብ ዋሽንግተን ዲሲ ውሕዳት እዮም ግለሰባት እዮም ምናምን እዙይ የዋህነት እዩ ዝመስለኒ። ብተወሳኺ ዘርእን መንነትን መሰረት ዝገበረ ትካላዊ ክሕደት ኣብ ልዕሊ ተጋሩ ከም ዝተፈፀሙ እውን ተገሊፅ እዩ። እቱ ትግራዋይ ተኸዲዑ ትብል ተለካሲ ሪጀክሽን ዛትስ ዋይ ሓደ መፅኡ ምሳኹም እየ ክብለና ከሎ ዝኾነ ናትና ፅቡቅ ክንግብ ከሎ ሃይ ሃይ ንብል ምንታይ መስለካ? ብምኽዳዕ ብጣዕሚ ተጠቂዕና ኢና፣ ትጉዳኣት ኢና፣ ተሃሲና ኢና ብኩሉ ብሚድያ ብሉ ብድላይ ካበሉ ብኢንስቲቱሽን ደረጃ እዩ ትግራዋይ ተገፊዑ። ስለዚ ኢንስቲቱሽናላይዝድ እዩ ኣብ ትግራይ ኣብ ትግራዋይ ዝኾነ መራሕቲ ሃይማኖት ኢትዮጵያ ሽፋን ሃይማኖት ተጠቂሞም ካብ ሓቂ ኣዝዩ ብዝረሓቐ መንገዲ ብመግለፅን ኣስተምሮታትን ተደጊፎም ኣብ ልዕሊ ህዝቢ ትግራይ ኣብ ዝተካየደ ቁልዕ ኩናት ኣመንቲ ከደናግሩ ከም ዝተረኣየ እውን እቶም ኣካላት ገሊፆም እዮም። ኣብ ልኺዳን ሓሰውቲ ነብያት ይብሎም እቲ ፀልማት ግዜ ዓለም ዘይትሰምዐሉ እዝናላብ ካልእ ትገብረሉ ተገይሩ ተሰማሚዑ ኢንቴንሽናሊ ፕላን ተገይሩ ተገበረ ብተወሰነ እውን ተሳኺዕ እዩ ብትከምትናታቶም ግን እዚ ኩሉ ሓሊፉ ናብዚ ከዚ በፂሕና ኣለና። እዚ ምልክት እዩ ተዘለሓለፍና እዩ ማለት እዩ። ዓሚ ቅድሚ ንወፍሪ ኣሉላ ኣበይ ስምዒት ነርና ዘሎ እውን ከቢድ ተኾነ ግን ካብቲ ዝሓለፈ ኣይገድድ